ዝኸበርኩም ተኸታተልትና፣ ሓደ ሓውና ንዓይን ነፍቃሪተይን ዘይተመለሰ ሕቶ ኣለና። ኣብ ህይወትና ከቢድ ዝኾነ ብድሆ ስለ ዝገጠመና፣ ሰማዕትኹም እንታይ ይመኽሩና? ናብ ተኸታተልትኹም ኣብጽሑልና ኢሎም ዝለኣኹልና ታሪኽ ኣሎ። ኣነን መሳርሕተይን በዚ ዝስዕብ መልክዕ ክነቕርበልኩም ኢና። ነዚ ቻነል ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ። ዳዊት በጃኻ፣ ኣነ ብሰላም ደቀይ ከዕቢ ይደሊ ኣለኹ። ንስኻ ድማ ከምዚ ከማኻ ዘይወለደት፣ ብዕድመ ድማ ንእሽተይ ንዓኻ ትመስል ከምቲ ኣዴኻ ትምነየልካ ኣምጺኻ እንዶ ተመርዖ። ልዋም፣ ግደፍና እንዶ፣ በቃ። ኩሉ ቀልበይ ምሳኺ እዩ። ምሳኺ እንተዘይኮይኑ ከኣ ምስ ካልእ ኣይሓስቦን እየ። ደሓር ከኣ ምሳኺ እየ ዝነብር እምበር ምስ ኣደይ ድየ? ካባኺ እንተተፈልየ ኩሉ ከም ዝጽልምተኒ እየ ዝፈልጥ። ኣደይ ከኣ እንተዘይተሰማምዐት ክንፈላለ ኣለና ማለት ኣይኮነን። እንተ ክኢልካ ሓግዝኒ። እዚ ሕጂ ዘለናዮ ክሓልፍ እዩ። በጃኻ፣ በጃኻ፣ ብኣይ ተስፋ ኣይትግበር። ኣነ ነዞም ክልተ ደቀይ ሕጉሳት ገይረ ከዕብዮም እየ ዝደሊ። ንዓይ እኹል እዩ። ንስኻ ግን ኣዴኻን ኣሕዋትካን ዝብሉኻ ስማዕ። ናትካ ጽቡቕ ስለ ዝደልዩ እዮም ከምዚ ዝብሉኻ ዘለዉ። ደሓር ከኣ ኣነን ንስኻን ብዕድመ ኮነ ብዓሌት ዋላ እውን ብተመክሮ ንራኸብ ሰባት ኣይኮንናን። ልዋም ተረድእኒ እንዶ። ኣነ እኮ ተመርዒና ደቅኺ ከም ደቀይ ገይረ እንዳዕበኹ ውሉድና ወሊድና ምሳኺ ክነብር እየ ዝብለኪ ዘለኹ። ቀዳምነት ንነብሰይ እምበር ንስድራይ ኣይኮንኩን ዝነብር። ኣየ ዳዊት፣ እዚ እኮ ሕጂ ትብሎ ዘለኻ እዩ። ብሰንከይ ምስ ስድራኻ ክትፈላለ ኣይደልን እየ። ኣነ እውን እኮ ካባኻ ክፍለ ስለ ዝደሊ ኣይኮንኩን። ግን እስከ ደሓን፣ ኣነን ንስኻን ኣዝዮም ዝፋተዉ ብሓንሳእ ኣብ ሓደ ትካል ዝሰርሑ የሕዋት ንኹን። እቲ ኣብ መንጎና ዘሎ ነገራት ብሓደ ክንከውን ከገድደና የብሉን። ንስኻ ነጻ ዝኾነ ህይወትን ጽቡቕ ተስፋን ዘለካ ሰብ ኢኻ። ብኸምኡ ህይወትካ ክትመርሖ ፈትን። ኣነ ድማ ካብዚ ዓዲ ብሰላም ክሳዕ ዝወጽእ ደቀይ ብግቡእ ከዕቢ። ካልኣይ ገጽ ሰብኣይ ከርእዮም ኣይደልን። ካልኣይ ገጽ ኣርእዮም ኣይኮንኩን ዝብለኪ ዘለኹ። ኣብ ክንዲ እቲ ክሒድዎም ንካናዳ ዝኸደ ኣቦኦም ክኾነሎም፣ ከም ውላደይ ድማ ደቀይ ኢለ ከዕብዮም እየ ዝብለኪ ዘለኹ። እመንኒ፣ ዋላ ሓንቲ ዝፍጠር ሓድሽ ነገር የለን። ናይ ብርዒ ሽምና ዳዊትን ልዋምን ኢና ንበሃል። ኣብዚ ሕጂ እዋን ህይወት ከቢዱና፣ ሓደ ነገር ክንውስን ተሸጊርና፣ ክንፈላለ ዶ ዋላስ ክንቅጽል ጠፊእና፣ ኣብ እስራኤል ኣብ ምድሪ ስደት ንነዊሕ እዋን ብሓንሳብ ዝነበርና ፍቑራት ኢና። ልዋም ማለት ንዓይ እታ ንመጀመርታ እዋን ልበይ ዝበሃጋ ጓል ኣንስተይቲ እያ። ናብራ ስደት ድሕሪ ክንደይ ዓመታት ኣብ ዓደይ ይነብር ከም ዘለኹ ኮይኑ ክሳዕ ዝስምዓኒ፣ ኣብ ህይወት ተስፋ ንኽገብር ዝገበረትኒ ሄዋን እያ። ሓዳር ንኽንገብር፣ ውሉድና ክነዕቢ፣ ኣብ ዝሓሸ ደረጃ ከኣ ንኽንነብር ብዙሕ መደብ እዩ ነይሩና። ኣብዚ ግን ኣነ ተጋግየ ንስድራይ ብዛዕባኣ ምስ ነገርክዎም ክቕበሉኒ ኣይከኣሉን። ስለዚ ከኣ ሓሳብ ስድራይ ንልዋም ምስ ነገርክዋ፣ ንሳቶም ቅኑዕ ከም ዘለዉ፣ ክንቅበሎም ከም ዘለናን ነጊራ፣ ሃንደበት ሓሳባታን ድሌታታን ኣንጻረይ ኮይኑ። ሕጂ ከኣ ሓለፋኣ ብሓንሳብ ክንነብር ዝደሊ ኣነ እየ። ንሳ ግን ካብ ስድራይ ዝመጸ ሓሳባት ንውሽጣ ግዲ ረቢሽዎ፣ ደጊማ ንኻልኣይ ግዜ ሓዳር ክትገብር እትደሊ ሰብ ኣይኮነትን። ናተይን ናይ ልዋምን ሌላ ዝጅምር ኣብቲ ንሰርሓሉ ትካል እዩ ነይሩ። ልዋም ተቖጻሪት ኮይና ኣብቲ ኣነ ዝሰርሓሉ ትካል ምስ መጸት፣ ንመጀመርታ እዋን ርእያ፣ ዋይ፣ እንታይ ደኣ ኣላ እዚኣ? ነዘን ኣሕዋተይ ትመስል። ኣንታ መወዳእታሲ ንዓይ ትኸውን ግዲ ክረክብ እየ እንዳበልኩ ድሕሪ ምጽናሕ፣ ድሕሪ ክልተ መዓልቲ ኣብ ዕረፍቲ ሰዓት ኣብ ፊት ናይ ስራሕና ዝነበረ እንዳ ካፈ ብተደጋጋሚ ይመላለስ ስለ ዝነበርኩ፣ ኣብቲ ኮፍ ዝበለትሉ እንዳ ካፈ ከይደ ኣብ ጎና ብምቕማጥ፣ ሰላም መሳርሕተይ፣ ትግርኛ ተዛረብቲ ክመስለኒ፣ ክልተ ሰለስተ ግዜ ይኸውን ብሞባይል ክተዕልሊ ሰሚዐኪ ኣለኹ። ከማኺ ዝበለት ሓፍቲ ዶ ተረኺባ? ንምንታይ ዘይንላለ? ኢለ ሓተትክዋ። ንሳ ኸኣ፣ ዋው፣ ደስ ዘብል ኣጋጣሚ። ተዛራቢ ትግርኛ ኢኻ? ልዋም ይበሃል። ሽምካ መን ክብል? ዳዊት ይበሃል። ኣብዚ ስራሕ 3 ዓመት እየ ጸኒሐ። ዝኾነ ዝኸብደኪ ዝሽግረኪ ነገር እንተሃልዩ ኣነ ከርእየኪ እየ። ኣይትሰከፊ። እዋይ ሓበሻሲ፣ ኣብ ዝኾነ ትካል ነዊሕ እንተሰሪሕና፣ ኣብ ርእሲኡ ኸኣ ንፉዓት እንድሕር ተባሂልና፣ እቲ ትካል ብድሕሬና ደው ዝብል ኮይኑ እኮ እዩ ዘይስምዓና። ብዝኾነ ጽቡቕ ሌላ ይግበረልና። እሞ ኣበይ ዓዲ? ክንሓትት ንኽእል ዲና? ይከኣል እዩ፣ ግን ክትሓቲ ከለኺ ከም ናይ እንዳ ዜና ጋዜጠኛ፣ ኣነ ኸኣ ከም ክቡር ዕዱም ክኸውን ኣለዎ። ዝተወለድኩሉ ዓዲ ኣስመራ እዩ። ይቕሬታ፣ ከም ካልኦት ደቂ ኣስመራ ዘይኮኑ፣ ግን ደቂ ኣስመራ ኢና ዝብሉ፣ ከምኦም ኣይኮንኩን። ዋይ፣ ወዲ ኣስመራ ምዃን ድዩ ፍሉይ ነገር ኮይኑ? ወላስ ኣዝማሪኖ እየ ንምባል እዩ? ጓል ኣስመራ እየ ከይብለካ ዲኻ ፈሪሕካ? ጓል ተሰነይ ጻዕዳ እየ። ደስ ኣይበልካ። ጸገም የለን። ቀስ ኢልኪ ኸኣ ጓል ኣስመራ ትኾኒ። ዘይከኣል ነገር የለን። ግዳ ብኸመይ ናብዚ ስራሕ ኣቲኺ? ኣነ እኮ ምስዚ ዋና እዚ ትካል መራኸብኩኺ ነይረ። ዋእ፣ ኣራኺቦምንስ መጺኤ እኮ። ግዳ እዚ ስራሕ ከመይ እዩ? ኣድካሚ እዩ ዝመስል። ኣብ ገዛ ምስ ዘለኒ ስራሕ ከይኣክል፣ እዚ መሊሱ ዝገደደ ከይከውን ጥራይ። ስራሕ ዶ ኣይኮነን? ህኪት ኢኺ መስለኒ። ዝተቐረበልኪ ስቕ ኢልኪ ክትሰርሒ ኣይትኽእልን? ዎ፣ ኣንታ ክንደይ ክትዛረብ ኢኻ? በል ይኣኽለካ፣ ሰዓታት ስራሕ ኣኺሉ ኣሎ፣ ንዓናይ ንእቶ። እዚ ናይ ሎሚ ኣነ እየ ዝኸፍሎ፣ ካልእ ግዜ ግን ንስኻ ኢኻ ተስትየኒ። ቻው ቻው፣ ንዓናይ ንዓናይ ንእቶ። እዚ ኣብ ናይ መጀመርታ መዓልቲ ሌላና ዘዕለልናዮ ዕላል እዩ። ኣዝየ እየ ተሓጒሰ። ከምዚ ዓይነት ሰብ ኣብ ጎነይ ምህላው ንነብሰይ ከም ዕድለኛ ቆጺረያ። ብልበይ ከኣ ኣቱም ሰባት ሕጂ ርእያ ኢለ ጥራሕ ከየፍቅራ ሽግር እኮ እዩ። ሰጥ ኢለ ስርሐይ ምግባር ይሕሸኒ። ሽዑ ኸኣ ዓምና ንሳ ምስ መጸት ተጸየቕካ ኢሉ ከይሰጎኒ ብምባል ፍሽኽ ፍሽኽ እንዳበልኩ ናብ ስርሐይ ኣተኹ። ንኻልኣይ ግዜ ክረኽባ ውሽጠይ እንዳሃወኸኒ ግን ከኣ ከይግጠም እንዳፈራሕኩ ናብቲ እንዳ ካፈ ኸድኩ። ግን ኣይነበረትን። ምስ ሰኣንኩዋ ናበይ ከይዳ ትኸውን? እውይ ውሽጠይ እኮ ተረቢጹ። እንታይ እየ ዝኾን ዘለኹ? ቁጽሪ ሞባይል ከይወሰድኩ እንድሕር ቀይራ ከም ኣመለይ ናብራ ሲንግል ምቕጻለ እዩ ክላእ እንዳበልኩ ምስ ነብሰይ የዕልል። ጸኒሑ ሰዓት ስራሕ ኣኺሉ ክኣቱ ኣብ ኣፍ ደገ ስራሕ ረኸብኩዋ። ኣብኡ ከለኹ ናይ ማዕዶ ሰላምታ ሂበያ ናብ ውሽጢ ኣተኹ። ስርሐይ ክሰርሕ ኣይከኣልኩን። ንዓኣ እንዳሓሰብኩ ከሰላስል ወዓልኩ። ገዛይ ተመሊሰ ኸኣ ዋይ ልዋም ከመይ ዝበለት ቆልዓ ደኣ እያ ገጢማትን ዘላ እንዳበልኩ ብዛዕባኣ ምሕሳብ ኣይዕረፍኩን። ብተሃዋኽ ደርገፍገፍ ኢለ ከይከስራ ዓቢ ዕድል ከየምልጠንን ንልበይ ንኸይህወኽ ምዒደ ናብ ድቃሰይ ከድኩ። ንጽባሒቱ እውን ዘይኣመለይ ንዓኣ ንምርኣይ ኣቐዲመ ናብ ስርሐይ ገስገስኩ። በዚ ዝተገረመ ንዓመታት ዘስርሓኒ ዓምና ከይተረፈ ዋ እንታይ ተረኺቡ ደኣ ሎምስ ዘይኣመልካ ጌርካ ደሓን ዲኻ? ግን ደሓን ጽቡቕ እዩ፣ ምኽንያቱ ብዘየገድስ ዓቢ ለውጢ እዩ እንዳበለ ብኣይ ክላገጽ ጀመረ። ስርሐይ ኣትየ ጌና ከይጀመርኩ ሰዓታት ዕረፍቲ ኣኺሉ ንኽሪኣ ብምህዋኽ ደጋጊመ ሰዓተይ ክሪኣ ጀመርኩ። ሓንቲ ለይቲ ክልተ ዝተደረበት ኮይኑ ክሳዕ ዝስምዓኒ ነዊሕኒ እዩ ሓዲሩ። ሰዓታት ስራሕ እውን ከምኡ ምሕላፍ ኣብዩኒ። ከዕለብት ድሕሪ ምውዓል ዕረፍቲ ኮይኑ እንዳወጻእኩ ረኣኽዋ እሞ ክትጽበየኒ ነገርክዋ። ተታሒዝና ኸኣ ኣብቲ እንዳ ካፈ ከድና። ከመይ ውዒልካ? ስራሕ ከመይ ውዒሉ? ብምባል ንዘረባና ጀመረቶ። ስራሕ ደኣ ንስኺ ክትሕተቲ ከመይ ለሚድክዮ? ንሳ ኸኣ ጽቡቕ እዩ፣ ከምቲ ዝፈራሕክዎ ኣይኮነን፣ ለሚደዮ። ገዛ ከይደ ኸማን ብግቡእ እየ ስርሐይ ዝሰርሕ ዘለኹ። ኣብ ገዛ እንታይ ዓይነት ስራሕ ዲኺ ትሰርሒ? ስድራ ቤት ምሉእ ዲኹም ዘለኹም? ዳርጋ ስድራ ቤት ኢና፣ ሰለስተ ሰባት። ኣይትሓዝለይ ደኣ፣ ከይኳሕኳሕኩ ንገዛኹም ኣትየ። ኣቦኽን ኣዴኽን ማለት ድዩ? ብኸመይ ደኣ ናብዚ መጺኦም? ከምኡ ዶ ይመስለካ? እስከ ገምት። ኣቦይን ኣደይን ዶ፣ የሕዋተይ፣ ወላስ ደቀይ? እንታይ ይመስለካ? ኣቦኽን ኣዴኽን እኮ ክንደየናይ፣ ደቅኺ ኸኣ ፈጺሙ ዘይሕሰብ እዩ። ምናልባት ግን የሕዋትኪ፣ እስከ ገሚተ። ብኸመይ ደኣ ከምኡ ኢልካ? ማለተይሲ ደቀይከ? ብኸመይ እሞ? ንስኺ ምልዖት ትመስሊ፣ ገና ዕምባባ ዘለኽስ ከመይ ኢለ ደቅኺ ክብለኪ? ብሓቂ? ዋው፣ የቐንየለይ እስከ በል። ብጣዕሚ ደስ ኢልኒ። በል ክትፈልጥ ደቀዮም። ዋ፣ ክልተ ወሊድኪ? ዝገርም እዩ። ኣሻብኪ ደኣ ክንደይ ድዩ ዓመትኪ? ክንደይ ደሞዝካ ደኣ ከይትብልኒ እምበር ንጓል ዘይሕተት ሓቲተ። ሕጊ ኣፍሪሰ ኣለኹ። ንስኺ ግን ሕጊ ከይተፍርሲ። ሓቅኻ። ግን ዝገርመካ ነገር ጓል 22 ዓመት ከለኹ እየ ቆልዓ ወሊደ። ሕጂ እቲ ሓደ ወዲ 8 ዓመት ኮይኑ ኣሎ። ምስ በለት ቁልብ ኣቢለ ደሚረ ዕድሜኺ ጓል 30 ዓመት ኢኺ ማለት እዩ ምስ በልክዋ። ኣንታ እንታይ ዓይነት ሰብ ኢኻ? ኣነ እኮ ዕድመይ ከይነገርኩኻ ናይ ደቀይ ጥራሕ እየ ክነግረካ ሓሲበ ነይረ። ግን ማትስ ንፉዕ ኢኻ ትመስል። ሓዝ በል። እቲ በኹሪ ድዩ ዋላ እቲ ንእሽተይ ብዘየገድስ። እውይ ናይ ትንሾይ ጥራይ ከይትብልኒ መሊሱ ዕድሜኺ ክውስኽ እዩ። ዋእ በል ሕራይ ይኣኽለካ። ናይቲ ዓቢ እዩ። መሊስካ ኸኣ ከይተዕብየኒ። ጌና እየ ዘለኹ። ከምቲ ንስኻ ሓዳሽ ዕምባባ ዝበልካኒ ከምኡ እየ ዘለኹ። ከምኡ በሊ። ዘይምልከተኒ ደኣ ገሊጸኪ እምበር ሰብኣይኪ ይስማዕ ቂር ከይብሎ። ሰብኣይኪ ዝብል ቃል ሰሚዓ ዝኾረየት እንዳመሰለት። ሰብኣይኪ ዲኻ ኢልካ? ይስማዕ። በለትኒ። ይስማዕ ዲኺ ኢልክኒ? ኣነ ኸኣ እኮ ልቢ ዘለዋ መስተውዓሊት መሳርሕቲ ረኺበ ኢለ ካብ እንዳተጸበኹ ከመይ ከመይ ኢኺ ሓሲብክዮ? እንዳተደናገርኩ ሓተትክዋ። ኦ ድንግርግር ይብለካ ኣሎ። ግን ንስኻ ሓያል ሰብ ኢኻ። ከይተረዳእኒ ብዛዕባ ገዛይ፣ ደቀይ፣ ዕድመይ ኩሉ ሓቲትካኒ። ኩሉ ፈሊጥካ። ብዝኾነ ኣብ ክልተ መዓልቲ ብዛዕባ ኩሉ ናብራይን ህይወተይን ሰኒድካ ኣለኻ። ከመይ ዝበሉኻ ሰብ ኢኻ ወደይ? ደሓን በቃ። ብቐዳማይ ኣነ እየ ሻሂ ኣስትየካ ነይረ። ሕጂ ንስኻ ኢኻ ትጋብዘኒ። ኣብ ኢድና ዘሎ ሰይጣን ኣይከኣሎ ከማን ዝበሃል። ሰብኣይኪ ደኣ ከይርእየና ንፈርህ። መን እዩ እቲ ሻሂ ዘስተየኪ ገለ ከይብለኪ። ፈራሕ ኣይትፍራሕ። ደሓር ከኣ ኣብዚ ከባቢ ከይህሉ ፈሪሕካ ዲኻ ቀስ ኢልካ ትዛረብ ዘለኻ? ኣጆኻ። ረኣዮ እንዶ ኣብዚ ከባቢና እኮ ወላ ሓደ ሓበሻ የለን። ዋ ኣነ እንታይ ፈሊጠ? ዋላ ጻዕዳ ይኸውን መን ይፈልጠኪ ንዓኺ? እዋይ ክትዛረብ። ሕጂ ደኣ ፊልም ኣየድልየኒ፣ ዩቲዩብ ኣየድልየኒ። ኣብዛ ጥቓይ ንዓኻ ረኺበ ስለ ዘለኹ ንዓኻ እንዳረኣኹ ጽቡቕ ክዘናጋዕ እየ። ሽግር የለን። ኣነ ኸኣ ሳብስክራይብ ኣይብል ክፈሉ ኣይብል። ጥራሕ ኣብ ሰሙን ሓንቲ ግዜ ሻሂ እንተጋቢዝክኒ ካብታ ናይ ገዛ ክሰርሓክያ ምግቢ ኸኣ ስሕት ኢልኪ እንተምጺኽለይ ካልእ ወላ ሓንቲ ኣይደልን እየ። ብሓቂ ጸገም የለን። ባዕለይ ከምስሓካ እየ። ብፍላይ ከኣ ጠባይ እንተ ጌርካ ዝሕተትን ዘይሕተትን ከኣ ፍለጦ። ስቕ ኢልካ ኣይዝረብን እዩ። ዋ ሽግር የለን። ክሓትት ኢለ እኮ ተዘይኮንኩስ ግን ከዕልል ኢለ ዕላለይ ሕቶ እንዳመሰለኪ ምሽ? የግዳስ ናተይ ከየዕለልኩኽስ ናትኪ ብዙሕ ሰሚዐ። ኣነ ኸኣ ሓሙሽተ ቆልዑት ኣለዉኒ። በዓል ሓዳር እየ ኸኣ። ወዲ 31 ዓመት እየ ኸኣ። ሓሙሽተ ቆልዑት? እሞ ኸኣ ብሓደ ዓመት ትዓብየኒ? ግን ከምኡ ኣይትመስልን ኢኻ። 25 ገለ ገሚተካ ጸኒሐ። ሓቅኺ ኣለኺ። እዚ ናብራ ናይ ስደት እዩ መስለኒ ቆልዓ ኣምሲሉኒ። ከምዚ ትርእይኒ ዘለኺ ኮይነ ዘለኹ። ኦይ፣ ናብራ ስደት ደኣ እሞ ከእርገካ እኮ እዩ ነይርዎ። ካበይ ካበይ ኢኻ ከተምጽኦ እቲ ዘረባ? ክትዛረብ? ኢሂ፣ ዘረባ ክትገዝኢ ደሊኺ ኣለኺ ዲኺ? ክሕብረኪ ይኽእል እየ። ጥራሕ ቁሩብ ገንዘብ እየ ዝደሊ። ወይ ከኣ እታ ኣብ ሰሙን ሓንቲ ግዜ ዝነበረት ናይ ሻሂ ክልተ እንተ ጌርክለይ ክነግረኪ እየ። ብዝኾነ ዘረባና ከየዕረፍና ናይ ስራሕ ሰዓት ኣኺሉ። ኣንታ ምሳኻ ዶ ዘረባ ይውዳእ እዩ? ግዳ ንዕናይ ንኺድ ንኺድ። በቃ በቃ ንዕናይ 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 ንኺድ። ብኸምዚ ዝጀመረ ሌላና ማዕቢሉ ነዋርሕ ቀጸልና። ከይተረድኣኒ እንዳፍቀርኩዋ ከይደ። ዳርጋ ኩሉ ብዛዕባይ ክትፈልጦ ዘለዋ ኣፍሊጠያ፣ ንሳ እውን ብዙሕ የዕሊላትኒ እያ። ግን ሓንቲ ዘይነጸረትለይ ነገር ኣላ። ብዛዕባ ሰብኣያ የዕሊላትኒ ኣይትፈልጥን እያ። ዋላ ኣብኡ ክንበጽሕ ከለና እያ ትጠፋፍኣ። ኣብ ካልእ ዓዲ ድዩ ዝነብር ዋላስ ምስኣ ዝፈለጥክዎ የለን። ኣዝየ እንዳፈተኽዋ ይኸይድ ከም ዘለኹ ምስ ፈለጥኩ ክሓታ ከም ዘለኒ ተረድኣኒ። ከምቲ ልሙድ ኣብታ ሻሂ ንሰትየላ ግዜ ዕረፍትና ምስ ተራኸብና ከኣ ሓደ ነገር ክሓተርኪ እንዳበልኩ ግን ከኣ ከይሓተትኩኺ። ዋእ፣ ክሳዕ ሕጂ ዘይሓተትካዮ እንታይ ተሪፉካ? ዘይሓተትካዮ ከ ኣለካ ድዩ? እንታይ ኢኻ ከ ክትሓተኒ ደሊኻ? ሕራይ እባ እሞ ኣብቲ ካፈ ንብጻሕ፣ ኮፍ ምስ በልና ከኣ ክሓተኪ እየ። እሞ ኣብኡ ክሳዕ ንበጽሕ ንምንታይ ስቕ ትብል? ሕተተኒ ቀልጥፍ። ኣንታ ሕተተኒ። እንታይ ኢኻ ሕቶ ተብዝሒ ዶ ትብሊኒ ነበርክን? እንታይ ሕጂ ንኽሓተኪ ተሃዊኽኪ? ንኺድ እሞ ኣብኡ ምስ በጻሕና ክሓተኪ እየ። በጺሕና ከኣ መንበር ስሒበ ኮፍ በሊ በልክዋ። ኣነ እውን ኮፍ በልኩ። ድሕሪ እዚ በዓል ቤትኪ ኣበይ ድዩ ዘሎ? ኢለ ሕቶይ ጀመርኩላ። ዋእ፣ ኣብዚ እዩ ዘሎ፣ ኣብዚ ከባቢና። ከማን ብድሕሬኻ፣ ቁሊሕ ከይትብል ከይተሰልየና። ፈራሕ፣ ፈሪሕካ ዲኻ ትሓተኒ ዘለኻ? በል ክነግረካ ኣይትሰንብድ፣ ቀባሕባሕ ከኣ ኣይትበል፣ ሰብኣየይ ኣብዚ የለን። ቅድሚ 3 ዓመት ከተርክብኒ ኢኺ ኢሉ ንካናዳ ምስ ከደ፣ ኣብኡ ሓዳር ከም ዝገበረ ሰሚዐ። ነዊሕ ታሪኽ እዩ፣ ሕጂ ተዛሪብካ ዝውዳእ ኣይኮነን። ብሓፈሻ ግን ተፋቲሕና ኢና። ኣነ ሲንግል ማም እየ። ነጻ ኾንካ ክትረኽበኒ ትኽእል ኢኻ። ፈራሕ ኣይትኹን። ፈሪሐ እኮ ኣይኮንኩን፣ ግን ንዓኺ ዘለኒ ስምዒት ካብ መዓልቲ ንመዓልቲ እንዳወሰኸ ስለ ዝኸደ፣ በዓልቲ ሓዳር ከየፍቅር እየ ፈሪሐ። ደሓር ከኣ ሓጢኣት እዩ። ሕጂ ግን ከምኡ ኣይኮነን። እዚ ፍቕሪ እዩ፣ ስዒቡ እውን ጽድቂ እዩ። ብጣዕሚ እዩ ደስ ኢሉኒ። ኣታ እንታይ ዓይነት ሰብ ኢኻ? ሰብኣይ የብለይን ስለ ዝበልኩኻስ ደስ ኢልካ? ከም ሰብ እኮ ክትስንብድ እዩ ነይርካ። ብዝኾነ ግን ዋላ ንዓይ ደስ ኢልኒ። ግን ሰብኣይ ስለ ዘይብለይ ዘይኮነ ደስ ኢልንስ ንዓኻ ደስ ስለ ዝበለካ እዩ ደስ ኢልኒ። ብዝኾነ ኣይትተሃወኽ። ኣነ ደቀይ ክሳዕ ዝጉብዙ ብግቡእ ከዕብዮም እየ ዝደሊ። ገጽ ካልእ ኣቦ ከርእዮም ኣይደልን እየ። እዚ ዘምጻእካዮ ሓሳብ እንተሰሊጥካ ከማን ድሕሪ 3 ወይ 4 ዓመት እዩ። ንሱ እውን ትዕገስ እንተኾንካ እዩ። ደቀይ ንዓይ ኩሉ ነገረይ እዮም። እታ ጓለይ ኣደይ፣ እቲ ወደይ ከኣ ኣቦይ። ሓደ ሓደ ግዜ ከኣ ሰብኣየይ ኮይኑ እዩ ዝስምዓኒ። እቲ ኣብ ህይወተይ ዝደልዮ ዝነበርኩ ረኺበዮ እየ። ማለት ጓልን ወድን ክህልወኒ ይደሊ ነይረ። ሰብኣየይ ከኣ ምሳይ ክህሉ ይደሊ ነይረ። ግን ኣቦኦም ኣብ ጎነይ ክህሉ ኣይከኣለን። ብዛዕባኡ ኣይትሰከፊ። ኣነ ክንዲ ኣቦኦም ኮይነ ኣብ ጎኖም ክኾነሎም እየ። ብሓንሳብ ኮይንና ከኣ ደቅና ከነዕቢ። ኣንታ ክንደይ ክትደፍር ኢኻ? ገና ገጾም ከይረኣኻስ ደቅና ትብለኒ? ሕጂ መሓዛይ ስለ ዝኾንኪ ደሓን፣ ደቂ ክልቴና እዮም። ኣፍቃሪተይ ምስ ኮንኪ ከኣ ኣቦይ ይብሉኒ ይኾኑ። ከምቲ ትሓስቦ ቀሊል ኣይኮነን። ገና ልቢ ዘይገበሩ ቆልዑት ገጽ ካልእ ኣቦ ክርእዩ ከቢድ እዩ። ንዓኻ ወላዲ ምዃን መሲሉ ክረኣየካ እኮ ይኽእል እዩ። ንዓይ ግን ቀሊል ኣይኮነን። ኣብዚ ግዜ እዚ ንሕቶይ ብጥበብ ምቕራበይ ሕጉስ እየ ነይረ። ዋላ እኳ ምሉእ ዝኾነ መልሲ ኣይተሃበኒ፣ በቲ ን3 ወይ 4 ዓመት ኢላ ተስፋ ዝሃበትኒ በቲ መልሲ ዕጉብ እየ ነይረ። ናብ ስርሐይ ምስ ኣተኹ በዚ ክሓስብ ፈዘዝ ክብል ጀመርኩ። እዚ ዝተዓዘበ ዓመይ ከይተረፈ መጺኡ ኣይትፍዘዝ ኢሉ ኣብ ሕቖይ ተንከፈኒ። እዋእ፣ ፍቕሪ ሒዙኒ ማለት ድዩ? እሞ ኸኣ ምስ ዝወለደት ኣደ ክልተ ቆልዑ ኢለ ክሓስብ ጀመርኩ። ብዝኾነ ኣብ ስራሕና ብሓንሳብ ግዜ እንዳሕለፍና ዕረፍቲ ኣብ ዝንኾነሉ ኸኣ ትሪፕ እንዳወጻእና ርክብና ደልዲሉ ከም ፍቑራት ኢድ ንኢድ ክንተሓሓዝ ክንሰዓዓም ጀመርና። ናብ ገዛይ ሒዘያ ከይደ እውን ከም ፍቑራት ሻሂ ኣፍሊሐ ከቕርበላ ብሓንሳብ ክንድቅስ ክሓቑፋ ጀመርኩ። ከም ፍቑራት መጠን ኣብ ገዛን ኣብ ስራሕን ብሓንሳብ ግዜ እንዳሕለፍና ቀጸልና። ንሳ ግን እዚ ኩሉ እንዳኾነ ዋላ ሓንቲ ኣይትብልን። ማለተይ ኣፍቃሪየይ፣ ሰብኣየይ፣ ኮታስ እዞም ቃላት ትጥቀም ሰብ ኣይኮነትን። ናብ ገዛኣ ወሲዳትኒ ምስ ደቃ እውን ኣላለየትኒ። ንዕኦም የድሊ ዝበልክዎ ብዙሕ ነገራት እየ ሒዘ ኸይደ። ምስ ረኣዩኒ ኣዝዮም ተሓጒሶም እዮም ተቐበሉኒ። ነቲ ዘምጻእኩሎም እንዳረኣዩ ምሳይ እናተጻወቱ ክወጽእ ከለኹ መዓስ ኢኻ ትመጽእ እንዳበሉ ከፋንዉኒ፣ ኣብ ዝመጻእኩሉ ሰዓታት እዋናት እውን ክሕጎሱ እዮም ጀሚሮም። ንሳ እውን ነዚ ሪኣ ልዕሊኦም እዩ ደስ ዝበላ። እዘን መዓልታት ሓሊፈን ከም ሰብ ሓዳር ብሓንሳብ እንኾነለን፣ ደቃ እውን ከም ደቀይ ብፍቕሪ ነዕብየለን መዓልታት ብሃንቀውታ ክጽበ ጀመርኩ። ኣዝዮም ጽቡቓት፣ ጠባዮም እውን ጥዑም፣ መስተውዓልቲ ስለ ዝኾኑ ኣነ እውን ኣዝየ ፈትየዮም። ገዝኦም እንዳኸድኩ ገዛይ እንዳመጸት ደስ ዝብል ተዘካሪ ግዜ የሕለፍና። ኣዋርሕ ሓሊፉ ናብ ኣደይ ደዊለ እውን ምድሪ ስደተይ ትረስዕ ንዓይ ትመስል ከም ዝረኸብኩ ክምርዖ ምዃነይ ነገርኩዋ። ኣዝያ ተሓጎሰት። እንተኾነ ግን ቆልዑት ከም ዘለዋን ዕድሚኣ እውን ናባይ ከም ትቀራረብ ኣይነገርኩዋን። ነዚ ምስ ሰምዐት ከኣ ብዕድሚኣ ሕጉስቲ ኣይነበረትን። ምናልባት ሰሊጥኒ ካብ እስራኤል እንተወጽየ ባዕላ ዝመረጸትለይ ሓንቲ ጽብቕቲ ንዓይ ትኸውን ቆልዓ ከም ዘላ እያ ትነግረኒ። ይኹን እምበር ኣነ ኸኣ ካብ እስራኤል ናይ ምውጻእ ሓሳበይ ናብ ዜሮ ተውርድ ጓል ረኺበ ኣለኹ። ቀጺለ እውን እቲ ሓደ ነደይ ዘይነገርኩዋ ነገር ናብቲ ዓቢ ሓወይ ደዊለ ነገርክዎ። ንሱ እውን ዕድሚኣ ደሓን እኳ እንተኾነ ኣደ ክልተ ቆልዑ ምዃና ግን ክቕበሎ ኣይከኣለን። ኣዝዩ ሰንበደ። እዚ ነገር ነደይ እንተነጊረያ ብኣይ ኣዝያ ከም ትሓዝን እዩ ነጊርኒ። ኣብዚ ግዜ እዚ ኸኣ ኣነን ኣፍቃሪተይን ብሓንሳብ ክንከውን ስፍሕ ዝበለ ገዛ ንደልየሉ ሰዓት እዩ ነይሩ። ኣነ ምስኣ ምስ ደቃ ሕጉስ ኮይነ ዝነብረሉ መዓልታት እየ ዝጽበ ነይረ። ነዚ እውን ክኾነለይ ተሃንጥየ ዝጽበየሉ ሰዓታት እዩ ነይሩ። ከምዚ እንዳበለ ግዜ ሓሊፉ ነቲ ዓቢ ሓወይ ገዛ ተኻሪና ብሓደ ክንነብር ከም ዝወዳእና ነገርክዎ። ኣዝዩ ሰንቢዱ። ኣነ ግን ኣዝየ ከም ዝፈትዋ፣ ዝተረፈ ህይወተይ ምስኣ ክነብር ከም ዝደሊ፣ ሕጉስ ከም ዝኾንኩ ነገርክዎ። ኣቐዲመ ክነግሮም ዝግብኣኒ ኣደ ክልተ ቆልዑት ምዃና ከም ዝነበረ ነገረኒ። ኣይተሓጎሰን። ኣነ ኸኣ ኣዝየ ሓዘንኩ። ኣደይን ሓወይን በቲ ዝተፈጥረ ነገራት ኣዝዮም ሓዚኖም፣ ኣዝዮም ኮርዮም። ኣደይ እውን ብሞባይል ምስ ኣዕለልክዋ፣ እዚ ትገብሮ ዘለኻ ንዓና ንስድራኻ ኣዝዩ ዘሕፍርን ዘዋርድን ዘጽርፍን ተግባር እዩ። ኩለን መሓዙተይ መርዓ ደቀን ርእየን መጽየን። ዋላ ሓደ ከማኻ ሓያም ዘእተወ የለን። እዚ ሓሳብካ ክሳዕ ዘይለወጥካ ኣደይ ኢልካ ናብዛ ሞባይል እዚኣ ከይትድውል በለትኒ እንዳሓዘነት። ኩሉ ስድራይ ዝብሉኒ ከይሓባእኩ ነፍቃሪተይ ነገርክዋ። ንሳ እውን ኣዝያ ሰንበደት። ከምዚ ክኸውን ሓሲባቶ ከም ዘይትፈልጥ ነገረትኒ። ኩሉ ነገርካ ርእየ ኣነ እውን ኣፍቂረካ ነይረ። እዚ ክመጽእ ኢለ ግን ኣይሓሰብኩዎን። ሕጂ ኸኣ ኣዴኻ ትብለካ ዘላ ትኽክል እዩ። ንዕኦም ስምዓዮም። ብምባል ኩሉ ዘውጻእናዮ መደባት ከነቋርጾ ነገረትኒ። ኣነ እውን ኣዝየ ሓዘንኩ። ኣብ ዝረኸብክዋ ግዜ ኣነ ንዓኣ ከም ዝመረጽኩ፣ ኣደይ ዝበለቶ ዋላ ሓንቲ ከም ዘይውክለኒ፣ ምስኣ ምንባር ከም ዝመረጽኩ እየ ዝነግራ። በዚ ዝመጸ ብዙሕ ኣይንራኸብን ኢና ነይርና። ዋላ ኣብ ስራሕ እንተኾነ ንዓይ ክትረክብ ሰዓታት ዕረፍቲ ኣብ ውሽጢ ተሓቢኣ ክትሕልፎ ስለ ዝጀመረት፣ ንመዓልታት ከይረኸብክዋ ክቐጽል ተገዲደ። ደጋጊመ ምስ ረበሽክዋ ግን ፍቓደኛ ኮነት። ቀጺለ ኸኣ ኣነ ንዓኺ እየ ዝደሊ። ስድራይ ናቶም ህይወት ኣለዎም። ኣነ ኸኣ ናተይ ኣብ ህይወተይ ዘዋጽኣን ዝውስን ኣነ እየ። ኣደይ ኣይኮነትን፣ ዓቢ ሓወይ ከኣ ኣይኮነን። ንዓይ ንስኺ ኢኺ ተገድስኒ። ዳዊት፣ ከምኡ ኣይትበለኒ። ናብዚ ምድሪ ስደት ዝመጻኻ እኮ ናብራኻን ናብራ ስድራኻን ክትቅይር እዩ። ስድራኻ ገዲፍካ ሓድሽ ህይወት ክትምስርት ኣይኮነን። ብሰንከይ ከኣ ምስ ስድራኻ ተፈላሊኻ ክትነብር ኣይደልን እየ። ኣነ ንደቀይ ክነብር እየ፣ ንስኻ ከኣ ንስድራኻ ንበር። በጃኺ፣ በጃኺ ከምኡ ኣይኮነን። ኣነ እኮ ክነግረኪ ዘይነበረኒ። ኣነን ንስኽን ክንፈላለ የብልናን። ነደይ ከኣ ምሳኺ ከም ዝወዳእኹ ዋላ ኣይነግራን እየ። በጃኺ፣ ዋላ ንደቅኺ ደቀይ እዮም ክብላ። ዘይከውን ዘረባ ኣይትዛረብ። ስለ ዝደለኻ እኮ ዝኸውን ነገር የለን። ኣነ ኣቐዲመ ሓዳርን ቆልዑን ርእየ ጸኒሐ እየ። ስድራይ ብሓዳረይ ሕጉሳት ኣይኮኑን። ስድራኻ ከኣ ሕጂ ክንልክሞም ኣይደልን እየ። ናተይን ናትክን ስድራና ስለ ዘይተቐበሎ ትኽክል ኣይኮነን ማለት ኣይኮነን። ምናልባት እዚ ናታቶም ሓሳብ እዩ። ንስኺ ከኣ ክትሕግዝኒ ይከኣልክን። ግን ደሓን፣ ዋላ ምእንቲ ክወሓጠልኪ ንሰባት ምኽሪ ዘይንሓትት፣ ካብ ስድራይ ወጻኢ ማለት እዩ። ሽዑ ዝብሉና ንሰምዕ፣ ንውስን ከኣ። እሞ እንታይ ንግበር ኢኻ ትብል ዘለኻ? በቃ፣ ኣብ ዩትዩብ ንኸምዚ ዓይነት ምኽሪ ዝህቡ ቻነላት ኣለዉ። ብዙሓት ሰባት ሽግሮም ይነግርዎም ምሽ? ንሳቶም ከኣ ነቲ ነገር ናብ ህዝቢ የቕርብዎ። ካብ ብዙሕ ሰብ ብዙሕ ሓሳብ እዩ ዝመጽእ። ንሕና ከኣ ከምኡ ንገብር። ግን ኣቐዲምና ሓሳብና ሓደ ክንገብሮ ኣለና። ከምቲ ኣነ ዝዕልሞ ንስኺ እውን ከማይ ኩኒ። በጃኻ ኢለካ፣ ንስኻ ምእመን ሰብ ኢኻ። ቅድሚ ሕጂ እውን ኣብ ልዕሊ ደቀይ ሓዳር ክገብር ድሌት ኣይነበረንን። ንስኻ ግን ውሕጅ እንዳስሓቐ ከም ዝወስድ እንዳስሓቕካ ርሑቕ መገዲ ኢኻ ወሲድካኒ። ናይ መወዳእታ ዕድል ክህበካ። ከም ሓሳብካ ግበር። ሰባት ዝብሉና ከኣ ሰሚዕና ውሳኔና ንውስን። ስግኣተይ እኮ ንሱ ጥራሕ ኣይኮነን። ሓዳር ጌርና እውን ብድሕሪኡ ዘሎ ህይወት ደቀይን ደቅኻን ከመይ ይኹኑ? ምናልባት እውን ኣብኡ ሽግር ከይፍጠር ስግኣት ኣለኒ። ቀዳማይ ናይ ካናዳ ፕሮሰስ ኢለ ተስፋ ዝገበርክዎ ፈሺሉኒ። ኣይ ሆፕ ንስኻ ግን ትኽሕደኒ ኢለ ኣይሓስብን። ግን ወዲ ወዲ ምዃኑ ይተርፎን እዩ። እስኪ ደሓን ጽባሕ ክንርእዮ ኢና። ሰብ ዝህበና ምኽሪ ከኣ ንሰምዕ። ብምባል ንዘይምስምማዕና ኣብዚ ደረጃ ጠጠው ኣቢልናዮ ኣለና። ስለዚ ነዛ ኣነ ዘፍቅራ ግን ከኣ ስድራይ ዘይደለይዋ ንሳቶም ስለ ዘይፈተዉ ጥራይ ክገድፋ ግቡእ ድዩ? ንሳኸ ዝሃበትኒ ሓሳብ ቅኑዕ ዶ ይኸውን እንዳበልኩ ምኽርኹም ይሓትት ኣለኹ። ሓሳብኩም ርእይቶኹም ድማ ኣብ ኮመንት ግደፉለይ። የቐንየለይ ጽን ኢልኩም ስለ ዝሰማዕኹምኒ።